رخبكم تختتلتنا كلاي كفال لبولولاوي زانتا زدت مقرت لبي حيسنا لكم مزينا لنا سناي مكتتال أمود لي تانتقينو انتاي كتقبري هتخلي قوال 3 عمد أمود ما مرتي أبزير بحنا قرق ساعة كندو تتالي لك تحسبي أبي موت فتانسخة أنا زانتا أمام هارن تغنى نغتزن تولي لي متي أمبر أبزي مكتن نقر أنت خمي جيرك أبزي ودزي كمزي قلاقلا قوي تفي نزل أينتهم ولدنا حكيسا أي حدا راقيرا كسا أما أسيا زرمو زرمو ناخت نبر صباحك أنت أي هتكون بحرقان أماررت سوارا نقراتو قام كونني أنا زرقبكو حبريتا كابتن عمتات كمزة تالالاس تقلت سبه تقلا قلا مسكالن عاز خون دلاين الكيدان حدارن كمزو ودأتيو ولاد سوارا قن كالو كوينو تنحو سلازي دما نصباح عندنا كترخبني تقلدو بالقوا نسو لأه تقم يبلون صباحي زياك متصر غريبة لتني قن مدينا كزراربان تزقل دس مبلني ناتك زربها دساي بلا مسلني شكري لن بعلي همساك متسلمبر أنا اسمع أسكوين مسبلتني نصبحيتو حيزات نخت مت بقوز على تفلالنا أب تليفون مسوران مسأن كتزراريبنا أموداتو مسرهوا نحرك التم حتى كن رقب التليفون تقاصيرنا زانتارا وانا خصمعو هررتا زحدر اللي زدت حلال خوينو سلسة سمعنن أوش تازع عبدتو مستير كمزلو أما سلازر خبكي كمو دما ولاو كازير ربنا بحرقان كمز غير انت قبرتو نايس ورا قلوصنة الناس أي سلاق كون نيره حتى كحابت نقطع للتقبرو زنبرت مدفع مكل عنون متقمنيرو انتقونا لبينا كزرار باسلست سامعنا سوارا مسا أي كتهلونيا دلي أنا خد حبن جليتو نخد كيرن عدل سلات ركبكن حاكنت ناي تتبنى حبريتا زدت أمام ديو أي كونن شعوزر رأيو كمت متس مترد آرنيروني فجأو لازنا فسأت قوال بغلو تملس كراي وصرفون تمساي تمساقن أما عالتن بوتان قطرنا أقدمة رقبة لزو حي تسبقون نابت قديمنا استرخمنا لبار مسورة كأتوا مسر أخوان نبينا كزرار ومقاني مسورة ترارينا سلزنبلنا بحانسا ممتن باي بلنن صور ايا قناعتو كبلا خلوا با انتا فتشامس رغبتني كمسيلا عينات سقطت اللي سليت النايو تأقام يلنز عينتو ملكتيو حيزاتا كمت متسي برس امنس سلزنقلتني دما زرب آن مدعاس كم زيكون أميناتني أكراد نراوا يبنزب بليو نسكرت عن حلو قربتان زغيد نقرت أقول حزاري تففز بلكتان لتاخم زلاتون صباق أزي حباء سوارا بن أبكرادنا أتقدساي تمثلن من البات أدو والعلم خاناك خون كمزق الحاسبة اتهم ناي مجمرا ركبنا بابل تاسبرتهم كلو بقود رغن دي كمزقون داعي فلتكون مبر كابزر بأس بزحات مخانومي أبرسي هاسفيريو يمان ساقاما أي حفرانيو رهوا بن فلما أنا ديلا ناوشتك تسقون كلاون حنكت كمز نبرا قلوس نبرا كسابنا وايز قربا بحساب تباحيتيز تمتنز نبركو እታብ ሕርቃን ንዲዳ ብዘይስን ብታ ጠንጢናትና ዝኸደት ራህዋ ተጸባቢቓን ጽሪሪ ኢላን ወርጃ ማዕዶት መስል ነበረት ክምስታ ኣሰንያ ድማ ብዛዕባ ተዝሓለፈ እዋን ዝገበረቶ ይቕሬታ ግበረለይ እዛ ቆልዓ እንድያ ዘይዝርቡድና ተዛርበ ተሕሪቃትን ኢላ ሰላም በለትኒ ኣብ ኮፍ ዝበልኩ ሕፊፊ እናበልኩ ፀገም የለን ኢልያ ስዋራ ከም ኣመላ መዝድሙቕ ፍሽኽትኣ መናት የለን ግዚኡ ዓሪፈን ኣለዋ ኣድላይ ብዝኾነሉ እዋን ክምለስ ዓይን ኢላ ብኾፈይ ከለኹ ብመንኩባጎን ነፀትኒ ከይጀመርና ነገር ድድክ ተኣጉደልና ኢለ እናሓሰብኩ መእሲ ግብረ ራህዋ ምስ ተዓዘብኩ ዘይከም ተፅቢተይ ክትስሕቕ ረኣኽዋ ናይ ኣሕዋት ነገር ግዲ ኮይኑ ኣይሰሙናይ ሳልስተ ዓሪቕንን ተመሊሰናኒ ራህዋ ኮፍ ኢላ ስዋራ ግን ገና ደው ኢላ ዘረባ ትቕፅል ብምንበራ ኮፍ ንክትብል ዓዲም እያ ኣይመለሰትለይን ኮፉን ኣይበለትን በትን ጠፋጢፈ ኣስተኻኺለ ኣምፂኢልካ ዘለኹ ከመይ ኣላ ቤላ ዶ ምፅያ እዛ ካፒታሌ ኣብ ትሕቲ ቁፅርያ እኮ ዘላ ኢላ መልሰይ ምስ ተፀበየት ስሒቐ ጥራይ ትሚለ እንደገና ድማ ኮፍ ንክትብል ዓዲም እያ ከመይ ንኮፍ ክብል ሕጂ ደኣ ምሽቅሕ ካርዲ ሂብኩምኒ ናይ ሎምስ ድሓን ምኾነ ካልኣይ ፀወታ ከይቅፅዕ ዝፈርሕ ዘለኹ ኢላ ካዕካዕ በለት ከም ጓል ኣንስተይቲ ብዛዕባ ኩዕሶ እግርን ቀይሕ ካርዲ ናፍትሑ ከለዋ ስለዘይተፀብቑ ተደኒቐት ትሚለ ኣስዒባ ራዊተይ ከምታ ዝተባሃልናያ ናፃኹም ክዕልዮ ሎሚ ከምዛ ሻወር ናብ ውሽጢ ዝገበርኪ ፀሪኺ ክትወፅለኪ ጠረቅ ኣብልዮ ርኢኺየክ ድማ ነታ ሓለንጋይ ከመይ ዝበለ ኢላ እናሰሓቐት ኣተባብዓታ እሞ ኣብቲ ዶ ኮፍ ክብል ወላስ ተዛዊረ ክመፃኩም ክትብል ንኽልቴና እናጠመተት መልሲ ተፀበየት ዓብዱላይ ክድሓንኩኒ ራህዋያ መላእሲት ኣድላይ እንተኮይኑ ፀውዕኒ ጉዳይ ከም ብቕልጡፍ ክፈትሖ ድሕሪ ምባል ናባይ ብምትኳር ንስኻ ሽለላ ይትበላ ከምዛ ናይ ፖሊስ ጌርካ መርመራ ላይትኒ ኣብ ማዕዶና ፀግዒ መንደቕ ስዳ ስሒባ ኮፍ በለት መሰረት ስምዕና ንበይና ንኽትከውንያ ናፅነት ይባትና ገለ ነገር ተሰማሚዐን ዝመፃየን ዝመስላ እታ ሓለንጋይ ዝበለቶ መን ምዃኑ ክግምቶ ስለዘይከኣልኩ ብዛዕባ እውን ሓስብ ነበርኩ መን ዳኣሉ ዝሓለንጋይ ትብሎ ዘላ በልኳን ራህዋ ፈለማ ገርከን ዝበላ ተኪራ ተመተትን እሞ ትም ኢላያዝያ ሓደ መሰራሕትና ይበለትኒ
ጽቡቕ ጌረ ንኸፈልጦ ክሓታልለይ እንተነበርኩ እኳ ተሰኪፈ ተንበልኩ ድሕሪዚ ሓፂር ምልልስ ሓንሳብ ትንትንበልና ስዋራ ድሮና ኣና ረሲዓ ኣድህብኣ ናብ ካልእ ጌራ ነበረት ብምንታይ ከም ዝጅምረላ እናሓሰብኩ ከለኹ እንደገና ይቕሬታ ብቐዳማይ ስለ ዝሓረቁ የበለትኒ ምስትፈለማ ኣቐዲምና ዝተረኽምናሉ ኩሉ ነገራት ተለዊጥ እዩ ገና ከይተዛረበት ከላ ንዕላል ክፍቲ ዝነበረት ኮይና ትሰማዓትኒ ሎሚ ካብ ናይ በቐዳማይ ብዝያዳ ፀቢቕ ክመፅኺ እንታይ ሓድሽ ነገር ኣሎ ድዩ ወላ ሓንቲ ሓድሽ የለን እንታይ ፍሉይነት ርኢኻለይ ኣብ ኣከዳድናኺ ገጽኪ ምጽባቕኪ ማለትሲ ብረረ ዝበል ክትመስል ኣለኺ እንደን ዓይሲ ኩሉ ሓደ እዩ ከኣ ኖርማለይ ዘለኹ ምናልባት ከምኡ ኮይኑ ተራእይኳ ኣሎ ማለት እዩ በቐዳማይ ደኣ ኣሕሪቕና ከምሽ ቀጢፍክ ክስታይ ኮንኪ ንስኻ እንታይ ጌርካ ስዋራ ቅጫ ምፅያትለይ ከም ዝመስለኒ ግን ስዋራ ሓቂያ ተዛሪባ ብኸመይ ኮን ኢልካ ክሳብ ክንድኡ ምሕራቅስ ነቲ ሓቂ ምፅዋር ስለ ዝሰኣንኪዮ ከይትኹኒ ከምስ ተሓዊሰን ዋዛ ምሲለነይ ደርቤላ ከምኡ ይኩነን እቲ ምግናናዮ ሓሪቑን እምበር ካልእ ኣይኮነን ንኹሉ ነገር ብዓቑን ኢኻ ክትገልጾ ዘለካ ስዋራ ግን ከም ብለያ ትዛረብ ዘጋነነት ኣይመስለንን ስዋራ ስለ ዘይትሰምዓና ንኸይትሓብኣለይ ኢለየ ዘንፅፍ ነይረ እሞ ንስኻ ኩሉ ትፈልጦ ኢኻ ማለት ድዩ ኣይኮነን እሞ ከመይ ጌርካ ትፈርድ ኣለኻ ከምኡ ኮይኑ ተሰሚዑን እምበር ርግፀኛ ኣይኮንኩን ድሓን ዝበልካዮ ይኹነልካ ክምስ በለት ሕጂ ኸ ተፋቲኽ እንዲኽን ናይ ክልቴና ኩራ ደይኒ ሓንቲ ሰዓት እያ እሞ ሎምስ ብዘይ ኩራ ናፃ ኮይና ክንዕል ንኽእል ኢና ማለት እዩ ፀገም የለን ንስዋራ ክንፅዋዕ ዶ ወላ ሳቡ ትኾን وأبو تخون رفع حجة كتسألنا ريها ريها سخف كفنا بلني نابتقدم زعر أبو دي أتقو بلسك بسعبا بارات نايز وقدم مال تزاربنا لسب أعلن بلقوا نسو دائلا تنبلت مو دعري أتحتاب بلا على الجمرة لي أنا النسون كما حكم جمرة تفايرنا إنا لحرقن تواينا تغير مسمسة بزح قدم إيديو بليسو قدم بركم ما حيش هيترأين كساب حجر ما بتأواينا سلسة سما معنا يكونان وحنساب سنحنا بزح نجر بديلنيو كغيرو خمس قيل حاسبة زي قبر كون جراين برن جن عي كرد عني نقطة ما كرد عليه كألن بزعبات أجمي ولا حنتي كدسون نتكبايز دليل نجر كركب ترايو على نفس بال سلكين بك عيلا كتكسر اللي الناس تصبغ ودقات جن كسب حجي ترخبو كنز اللغمي حبري تاركي بس اللغم حق اليوم هو نرخبنا جن كنسام عي كأنان نسو خالي أنا خالي ترخبو العلماء انتي دي عندي بزيزخون العلماء بحسب اللغم ولدي نزف ليتهم حدار نخجبر تقطم سجبروا لي حدار كنجبر كم زلنا دجاجي من تتصرفكو لمغنيتنا فتروار حليفو مخانس أبيجن أفاتحوني نسخة مسقط كتسلي دلاين يركم على الدين أنا دعوة أنت لا أقدر زي بلون زي ردعكم كوين دعاء نمنتهم مسقط كتسل تلاقي بس بالقوة قطع أسر كبر أخو الأسار مينا خاء أنت لا أخجبر لاتني تم بلد كم بلاي ترد عنن جناب على نقد كتسلي تسأبيع أوش تيد ما سلم تأكيد أنا أريد خمسة عند جناد ما مسلسل كاسب كتلو تمرد زبل حسابات السلاسل نمركو بقول بلا مسكتت من قد نقفت الليلة سلا تفكري بالقوة أنت كفكرو رأى أبو زنبر النفقري نابسل تغيرو يقعد لنلو يترف كفكرو بعينيك كمان يدلني كاورد النجن أنت يجبرك إلا أبا أنت استوال النبعات بأسابع تدوات ركتو مسؤول كله لني ويد ما مزغون يكون سب كله يبلي يكتب الدماء والسقط سلمتاي الناس لا كيم سكت نبر كم زمرت كوي جلس كلين مرجعي نسوس لسقنا قال مرجع سلازي باللي نتيجة سياتوك تحلف سمرت تحطون نقط ملس فقارن يكسب تقون كجاج عيد لكون أبا حنقول يزمو حسابات بوزحات يوم أبا حدا كرقص كناي كالكون بتنقص أقل تفوز خدنو نايغو هذا بنا قال كبيدا قاتيما كخون على بلكو نهيوت هذا بلاش وتسفاز وقرطو بقلل كصدن زي كلا درع وريد واقيكون ان حسب كرنجيت الا بتحرم سوق ندبر كم تدلي بتخالد ما غصو كتركن زي تدلي زغلص غرمبيت زربا دما توجاغرني جدن مسؤول كتقصل زغددا كبير ጉዳይ እንታይ ይከውን بحمام دلكيما ይከውን ወይ ድማ ገለዝ ፈልጠላ ምስጢር ሃልዋ ንኸቃልዓ ከም መፈራርሕ ኮይኑ ወር ይከውን ግን መልሲ የለን ገናነት ምክንያት ከይፈለጥኩ መሰናኽላት ከካጥሙ ነበር እንዲው ስለዚ ተገዲድ ካብ ዘይት ድሊ ነገር ክታቱ ዘይኮነስ አመዛዚን ከዘዋጻ ክናይ ምራጽ ጃም ናትክ ቆይ በልቋ ራዋ ኣብ ከንደብ ቃላት መልሲ ካብ ንባዓት ይረኸቦ ትብል ክትመስል ብዘይ ቁጠባ ንባዓት ፈንወቶ تكتسقط تكادل زنبرت في أدمى سعرها كسمع جمرة عقلي سبيبني سباتي إزونا بمنبارو من زي منبارو من خرج عجز يمان سجام كبح بحبلكو كم زحل في جزء زربا كتشر قفص للسجاكو نسوارا كتسوا عمرتكون كوينو جن نساون كنا تحفتها مسرعيد بدي لا أبانا متسعد إيراوي تحفتي أجو قيت بقي سألا أقيبك بمبال بدوا غلا حق أسبير حق فتا سني حد ما نتعطر حزن برسال سيد سريها نابتغ حفتها سحباكو في بلد أتقول عليكي سئل كي وأخفيك حجز انتي الناس تباهلنا كتبل تري لاقنا حتى كل نجر ندي ترأيني أنا استيقظ برتفت أركو نسناي من كسر أسكوز زمت رهوا
كدي أتراويتي أنت يقولي لك يقن دز تمارري تنبل بقى زحلف حريفيو هيوت كتحدث امبر كتبخلينا مزينا صورة نفعت مدى عسيتن جناحيت المقناون أرأيتني رهوا بزح جزء كيوسدتن هدأتن لجزء بصوت درار زتون ما هنا كتحسب دما ناوشت جزء أتود صورة عاوز تونات صفت كتمثل وجهها برهان مليون عائلات كارت بوجرة كبايز حابت نجر كم زلوا كترد النيريو دهس بلا مسن خبا بونت إنت نواي جزء كتوتفلت قال مستير نخخف لا سلست تثبت انتي كم زبلا جنيوني مواصق كبر سلز نبرن دما دارجانا بوجزء جنا إلى تنبلكو قربك كمصمصنا بلتها تزاريباتني صورا بقليل كم زيت كدفن ترداكو كوينو ግን ولا ኳከባ ባለ አራዋዝ አወርቶ ምስጢር ከም ዘሎ ተረድኤን ተነበርኩ ዝጨበጥኩ ርጉጽ ነገር አይነበረን صورا ቃል ሕቶን ከተቀርበለይ ተሸውሪረ ስለዝነበርኩ ድማ ሕጂ ዘዕለኪ በለይ ምስወዳናውን ቀድምና ታፈቅር ከሐታለን በልኳ እትብለ ከረጋግጦ ስለዝለኩም በር ዳርጋ ፍሊጥ ይውከ በጀኸ ነገርኒ አነ ከሕግዛ ስለዝደለኩ ይውኮ ብናይ ድማ ነው ግልጽ ፍሽኽ በለትኒ እንተ ፍሊጥ ኪዳ ማይ ሓብር እንደምታተቶ ኸማን ምኮነኒ እቲ ምስጢር ናይ ምቅራዕ ጉዳይ ናብ አገልበጥክዎ ዋይ ንዓይዳ አኽሚ ገይሩ ክጠፍአኒ ነራዊትኩ ሓቲተ ነታ ምስጢር ስለዝረኸብኩ አይመስለኒ ቀርን ከተውጽእ ቁርቢ ተሪፍ ዋክትብል በቁጠባ ከዓካ ብለት እንታይ ልክ ሓቲትኪያ ደሓነሱስ እንታይ ለከም ዝሓታ ጠፊኡካ ማለት እዩ ጠፊን ወይ ሕጂ እንዶ ግዳግ ልጽልጽ አቢልክ ነገርኒ ንዓይሞ እንታይ ክትሓበለይኻ ኣይትተዓወት ኢሉካ እምበር ምሳይና ወዓለትና ሓደረትን ኣነ ዘይፈልጦ ምስጢር ከሉ ኢልካ ትጽብህ ብድሙቕ ፍሽኽታ ክትላውዘኒ ፈትነት ፍሽኽታ አንክለታ ዛርባን ሓይል ኣለዎ ኣይከውን ንኽብላ ወይ እውን ንኽገን ሓይተኻለን ስለዚ ብሜላ ካድመ ይዝፍትን ነይረ ዛብኳ መልሲ ካብ ሕቶ አንኽገላገል እምበር ካብ ሓበሬታ ስለዝተጸበቑ ይነበረን ካልእ ሕቶ ንኸተልዕል ዕድል ምእንቲ ከሂባ ብቕቢለ ድማ ክፈልጦ ስለዝደለኹ ምስቲ ብቕድሚት ማል ሓለንጋይ ዝብልኪ ደኣ ዘይተላሊና ብልክዋ አንታ ንሱ ደኣ መሳርሕትና እዩ ናብ ገዛና ድማ ስሕት ኢሉ ይመጽእ ንሓዳር እምቢ ዝደልያ ዘሎ እንተ ትሪኦ ጥዑይ ሰብ እዩ ብኸመይ መዚንኪዮ ደኣ ጥዑይ ይልክዮ ዘፍልጡ እንዲሁ ምስኡ ከዓ ክንደይ ግዜ ዕሊልና ኢና ራህዋኸ እንታይ ትብል ንሳ ደኣ ቂጻቶ ኣነ ግን ተስፋ ሂባ ኣዳዒሰ ኣለኹ ይጽበያ እንዲ ዘሎ ማራ ተጸሊልላዩ ብለትን እሞ ክልተ ቁርሓት ሓሙኽተ ስንቁን ከም ዝተባህለ ካልእ ሕቶ ምጽኤ ካብቲ ዘለይቶ ከኣላፍትን ከም ዝነበርኩ ስለዝተገንዘበት ንኽዛረብ ዕድል ከያበትኒ ነገረን ንባ ከይመጸት ክላ ብለትኒ ክመሲለ ደሚተያ ንሳ ክትምሕፀነኒ ኣነ ድማ ዘርባ ክጠዋዊ ራህዋ ናባና ክስጉም ምስ ረኣኽዋ ዕረፍቲ ተሰማዓኒ ድሕሪ ስዋራ ነፂእ ክራዊተይ ሓፍተይ ማዕረ ኢላ እናቀባጥረት ክሳብ ኮፍ ትብል ጠመተታ እሞ እቸኽስ ክውል ኣይትሁኒ ኣነ ክንዕደግስ እንታይ ይበሃል ኢላ ብደድ ብለት ክንስታስና ድማ ኣይተብኪያ ድማ ንስኻ ሜላ ገደታት ተጠቀም ኢላ ኣኽመስ ሚሳ ገደፈትና ኣሳሳይት ድሕሪ ማይና በዓት ከም ዝበሃል ነገራት ምስ ተረጋገፀ መፅያ ድሓንዲኹም ደኣ በለትና ነሽሙ ደኣ ናይ ሓባር ሕቶ ቅሪባትና እምበር ነቲ መልሲ ካብ ራዋ ክትረኽቦ ከም ዘለየሲ በቲ ዝበዝሐ ግዜ ናብ ራዋ ጥምቶ ዝነበረት ካብኣ መልሲ ትፅበ ከም ዝነበረት ኣስተብሂለላየ ድሓኒና ምስ በልኳ እውን ካብ ራዋ መልሲ ስለዘይረኽበት ዝዓገበት ኣይትመስልን ምክንያቱስ ኣብ ክንዲ መልሲ ተቐቢላ ትኸይድ ንገለ ካልኢታት ትደዋ ናብ ራህዋ ገጻ ተቕባሕብሕ ነበረት ድሓኒና ምስ ደገም ኩላ ግን ንባህ ከይበላ ገጻ ገልቢጣ ገደፈትና ምስ ራህዋ እንደገና ፊት ንፊት ተራኸብና ኣነ ጥምታ ንሳ ድማ ምስ ጻዕብታ ክትቃለስ ትምትም ኮነ ሕጂ ድማ ነቲ ዘንባዕ ሕቶ ደካ ሓታ ዝብል ሽቁረራዩን ኣይተማቢሉኒ ደኸም ከም ዝበለትን ዘረባ ክትቀጽል ድሌት ዘይነበራን ኮይና ተረኣየትኒ ካብ መጀመርትኡ ኩነታት ንኽትዕለን ፈቃደኛ ኮይና ከም ዘይመጸት ክሳብ ክንድኡ ክትከብደንን ብዙሕ ግዜ ብሓፂርን ሓፂቕን መልሲ ክትዓጽወን ናይ ተጸብቑን ኮይኑ ግን ሰኣን ክእለታ ክኸውን ከም ዝኽእል ግምተ ተዳዓስኩ ካብቲ ዘጓያ ኩነት እንተወፀት ኢለ ድማ ምስ ወዲ ብኸመይ ኢኹም ተላሊኹም ዝብል ሕቶ ቅረብ ኩላ ምስ መን ወዲ መዚ ክንዛረበሉ ፀናሕና ምስ ዓርኪ ክብል እኳ በአጋጣሚ ዝበሃል አጋጣሚ ድማ ይኩነን ከመይ ማለት ብጉዳዩ ናብ ስራሕና መጽኡ ነይሩ ስርሑ ምስ ወደአ ድማ ምምላስ ቀጺሉ ኩሉ ግዜ መጽኡ ሰላም ይብለኒ ንሓፂር እዋን ድማ ኣዕሊሉኒ ይኸይድ ነይሩ ንምንታይ ማለልስ ከም ዝነበረ ይፈለጥኩን ብዙሕ ከዓ የድሃብ ኩሉን ጸኒሑ ከዓ ካብ ስራሕ ክወጽእ ከለኹ ኣብ ደገ ጸኒሑ ሰርቪስ ክሳዕ ትመጽእ ምሳይ ደው ኢሉ ክዕልል ጀሚሩ እንታይ ዝኾነ ሰብ እዩ ኢለ ክሓስብ ጀሚረ كني حتى تكون محلفو دحر جزي كم تطبق جيرمان فالت كوينو كسمع عن جميرو كسب غشا كستيك قلتات جميرو وزان سحر انت جميرو قتام الحسو قل اللواء دك تبعتي متشم شحاتي يوم سابق كساب زفلتهم جنكم يمسلون يوم كل زبلا نزل بلا حق يزمسل بقم زينيرو ليلانا بقى ودي أرهوا كاب تحسود كنسو حقو زمسلك زربا قلس كألني لنوح جزي نحضر تخونو سب دست بلو قال رأيو كم زي فلد اتا بتقيق النوع تخون سب انا تراي مخاني اب حانت قال كيلان كم زعمن سبعين سبيتن انا تردادون انا ترقاقفون تفاقيرهم كنبرو كم زقبا تصبو غيركم مستلالهم نفقر حيتك مالتي
ኣብ ሕቶ ገሌ በጻሕናን ቀጻል ንረኸባብ ዝነበርናሉ እዋን ከይተረዳእና ተፋቂርና ጽቡቕ ጌርና ምስተላለናዩ ከማኺና ኣኸደለየ ዝመላለስ ነይረ እምበር ወዳይ ደኣ ሽዑ እንዴ ወዲእ ብምባል ስለምንታይ ብዘይ ስራሕ ናብቲ ኣነ ዝሰርሓሉ ቤት ጽሕፈት ይመላለስ ከም ዝነበረ ዝነገረኒ። ድሕሪ ፍቕሪ ደኣ ናበይ ሰጊርኩም? እንታይ ናበይ ክንሰግር? ድሕሪ ፍቕርስ ዝመጽእ ነገራት ኣሎምሽ? ጠንቃሚኻ መስለኒ ኣብ ፍቕራዊ ህይወት ከመይ ቀጺልኩም ንምባል ተፋቂርና እንተይለካ እኹል ይመስለኒ። ራዋ ካብቲ ሕቶ ክታድም ከም ዝደለየታ ይጠፋንን ድሓን ከም ዘይጸንሐትን ክትዕጽቕ ምጅማራ ገረመኒ። ክገድፋ ኣይደለኹን። ንምንታይ ዲኻ ትፋቐር? መጀመርታ ትፋቐር፣ ቀጺልካ ድማ ቃል ኪዳን ኣሲርካ ሓዳር ትምስርር፣ ትወልድ፣ ደቅኻ ትዕቢ። ካብ ዝወጻእ ደኣ ንምንታይ ኢልካ ክትፋቐር? ካልእ ትፈልጦ እንተለካስ ባዕልኻ ነገረኒ። ቅጭ ከም ዝመጽኣ ብዘመልክት ቃልናያ መሊሳ ትለይ ባህርያታ ሓደሰኒ። ምናልባት ከዓ ናብቲ ክትብሎ ወይ ድማ ቃላዕ ዘይትደልዮ ምስጢር ገጸይ ንኸይኣቱ ክትከላኸልልያ ትኸውን። ናብ ካልእ ኣርእስቲ ክሰግር መሪፀ ጸገም የለን። ኣብዚ ሕጂ እዋን ሓደ ካብ መሳርሕቲ ሓዳር ደልየክ ከም ዘሎ ሰሚዐ ኣለኹ። ቅርርብኩም ክሳብ ክንደዩ? ስዋዳልያ ነጊራትካ? ንሕቶ ኣጎሴ ንሱ ኣምና ከም ዘደክን ከም ዘቕበጽ ኪዮን እዩ ዝዛረብ። ካልኦት እውን ከም ዝሓቱልኪ ሰሚዐ በልክዋ ዘረጋግጽክዎ ዘይብለይ እወ ቅድም ኢሉ እምበር ኣብዚ ሕጂ እዋን እቲ ጉዳይ ተዓጽዩ ምሳኺ ክሰማዕ ስለዘይክእል ድዩ ወይ ስለዘይፈተኽዮ? ምስ ዝኾነ ሰብ ሓዳር ገብር ድሌት ከም ዘይብለይ ገሊጸልካ እንዴ? ንሳቶም ከወደይ ሰብ ረኺቦም ድዮም ንዓይ ዝሓቱለይ? ስለምንታይ ዘይሓቱልኪ? ንስኹ እኮ ቆንጆ ምህርቲ ንፍዕቲ ኢኺ። ጽቡቕ ትዛረብ ዳ ኢልካ እምበር ካባይ ድሕንካ ኣነ ደኣ ዓሻ እምበር ከማይ ደንቆሮ ከሎ ድዩ? እዋ እዚ ትሕትና ድዩ ዋላስ ትሑትነት? እንታይ ማለትካ እዩ? ማለተይሲ ነብስኻ ዘይምትዕዋይ ትሕትና ስለ ዝኾነ ጽላ ኣይኮነን። ነብስኻ ምቁሻሽ ግን ንኹልንትናኻ ዝደቁስ ትሑትነት እዩ። ሕጂ ብናተይ ዓይኒ ንገዛእ ነብስኺ እንተጥምትያ ብዙሕ ክቡር ነገራት ምረኸብክላ። ራህዋ ብናይ ካልኦት ሰባት ዓይንቲ ፍልይቲ ኮይና መጸናሕትኪ በልክዋ ንኸበራትዓ። እንተኾነ እቲ እንታይ ገዲፈ ኢለ ዝሃብኳ ማዕዳ ትመስል ኣስተምሮ ይትረፋ ብልባ ኣብ ኣዛና እኳ ዝበጽሕ ኣይመስለንን። ብስልኩይ ድምፅን ኣዘራርባን ስቕት እስከበጀኻ ካልና ያእኽልና ምባል መንፈሰይ ክርትማ በለቶ። ሸውሃት ዘረባይ ክዕጾ በለ በሞት ስምዒት ክትምታ ጽናሕኩሞ ናብቲ ዘይተርፍ ቀንዲ ጉዳይ ምእንቲ ከኣቱ በልባዕለ ክስክዕልልኒ ኣነ ትሚለክ ሰሚዕ በልኳ ብስልክያ ዘራርባ እቲ ጸጸኒሓ እትፍነውለይ ንቓጽ መልሲን ተስፋ ይፈታትኖ ነይሩ እዩ። እናሓንሳብ ድማ ናብ ንቡር ተመይሳ ፍኹስ ኢላ ትዕልል። እንታይ ከኣለካ ክትብል ግልጽ ኢላ ደነነት። ደስ በለኪ ባዕልኻ ሓተተኒ እምበር ኣነ ደኣ እንታይ ክብለካ? ወይ ጋዶ ራዋን ጥረ ቃላትን መካየድዮም ውሃ ስለዘይወጸላ ድያ ወይስ ዋዛን ቀለልካ ምዝራብ ዘይተላመደት ኮይና ክፈለዩ ከኣልኩን? ድሮ መልልስና ናይ ፖሊስን ተጠራጣርን ክመስል ጀመረ። ብሜላን ከኣትዋ መንገዲ ምስ ክልኣትኒ ምስ ናይ ስክፍታይ ብጥሩኡ ክድርቤላ ተደረኽኩ። ክሳብ ሕጂ ዘገርምን ዘሎ እጸሎኤልና በልክ ምስኡ ክትነብር ምድላይኪዩ እንደገና ድማ ምስኡ እንተዘይኮይኑ ምስ ካልእ ክትነብር ከም ዘይትደልይኺ ትዛረብ ዘለኺ ባዕልኽን ተሓሰብኪዮ ከመይ ገይሩ ክኸውን ይኽእል ኢለ ወፍ በልኩ። ደጋጊመ ነጊረካዮ እኮ ምስኡ ጥራይ ክነብር ስለዝኽእል ምስ ካልእ ሰማዓኪ ሰብ ክትነብር ዘይትኽእሉሉ ምክንያት ኣሎ ድዩ? እወ እቲ ምክንያት ግን ክሳብ ሕጂ ነገር ክነን እንታይ ሒዘክ ኸዶ? መልሲ ኣገሪሉኒ። እንታይ ክትብል ከም ዘለየ ስለዘይተረዳእኒ እንታይ ሒዘክ ኸዶ ክብል ብናይ ሕቶ ቃና ደገም ኩላ ርእሳ ብምንቕናቕ ብእወታ መለሰትለይ። እንታይ ትብል ከም ዘለኺ ኣይተረዳእና ኣሎ። ከመይ ገይረ እሞ ክረድአካ? ባዕልኻ ትረዳዮ። ከተረድእኒ ዘለክ ንስኺ ኢኺ። ኣነ ደኣና ሓሳባትክ ብኸመይ ክፈልጦ ክእል? ዝፈልጦ ነይረ እንተዝኸውን 10 ግዜ ክደጋግመልኪ መድለየንን። እንታይ ክብለካ ትደሊ ኢላ ትም ኣዒንታ እንደገና ንባዓት ቆቕጡ ምስ ረኣኽዎም ብስቕታ ክሓስብ ጀመርኩ። ራህዋ ድማ ክዛረበሉ ዘይደለኹ ነገር ንክነግረካ ኢኻ ተገደን ዘለኻ። ነዚ ሕቶ ክምልሶ ኣይክእልኒ ክትብል ኣሕናቕነቐት። ኖ ብፍቓድክ እምበር ግዴታ ዝበሃል ነገር የለን ምስ በልኳ ኣነ ድየ ክርዳኣ ዘይከኣልኩ ወላስ ንሳያ ግርምቢት ኮይና ንመልሳ ብመንፅር ሕቶ ያሰላስልክዎ። ምናልባት ባዕለይ ክምቶ ዝግባእ እሞ ዘይተረዳእኩ ዘረባ እንተሃለወ ኢለ ካብ ቃላታ ሰስበልኩ። እንታይ ሒዘክ ኸዶ? ኣብ እሙረይ ደጋገምክዎ። ዘረባን ኩነታታን ብምስማድ ከዓ ብዛዕባ ዘጨነቓ ነገር ኣብ ሓደ መደምደምታ ዝበፅሓኩ መሰለኒ። ራህዋ ምስ ዝወዲ ነዊሕ ግዜ ብዕርክነት ዘይረኣያ ወላ እኳ ፍቕራ ናብ ጽልእ ከም ዝተቐየረ እንተገለጸት ኣመና ተፍቅሮ ከም ዝነበረት ኣይከሓደትን። ብንጹር ኣብ ክንዲ ትምልሰለይ ጎበጎቦ መባላ እውን ገለ ዝሰክፍ ነገር ከም ዘሎ ዘመልክት እዩ። ስለዚ ኩለንትንኣ እንኩላይ እቲ ኣብ ሕብረተሰብና ከም ናይ ክብሪ ተኣማንነት ንጽህናን ዋል ሄዋን ዝውሰድ ድንግልናና ረኪባቱ ከም ትኸውን ዳርጋ 90 ሚእታዊ ትርጉጽ ወሰድክዎ። ብውሱን መጠን ድማ ብዛዕባ ገንዘብን ገዝሚን ዶ ትዛረብ ትብሉ ኢለ ሓሰብኩ። ካብ ኣመት ዝክረክ ከም ዘይክእል ግን ዶ ተገንዚበ እየ። ብግምት ጥራይ ክድምድም ስለ ዘይክእል ግን ካብ ልሳና ገለ ነገር ክሰምዕ ከም ዘለና ኣመንኩ። ብሓንሳብ ሓዲርኩም ገለ ትፈልጦ ኢለ ኣተኪረ ጠመትኩዋ። ኣይንፈልጥን ተማሲኹ ነይርኩም ዶ? ወ ኣብ ሆቴል ገለ። ሳልሳይ ክፋል ይቀጽል።